تفلتر እግዚአብሔር ካባይ ካባኻ ካባኽ እንታይ ከም ዝደሊ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ስድራ እግዚአብሔር ብዘለኹም ወሰላም ክትሉም እንይልኩም እምባርከስ ከም እግዚአብሔር ቅዱስ ፈቃድ ኮይኑ ለማዓንቲ ንእግዚአብሔር ጊዜ መሃብ ዝብል ትምህርት ክንመሃሪና ኣብ ወንጌል ማቴዎስ ምዕራፍ 6 ቁጥሪ 21 ከም ዝብል መዝገብካ ኣብ ዘሎ ልብኻ ድማ ኣብኡ ኣሎ። እዚ ማለት ሰብ ሃብቱ ገንዘቡ ግዚኡ ኣብዝስዋሉ ጊዜ ልቡ ድማ ኣብኡ ኣሎ ማለት እዩ። ስለዚህ ንቃል እግዚአብሔር ክንመሃር ጊዜ ክህልወና ኣለዎ። ምስ እግዚአብሔር ክንራኻኸብ ኣለና። ባርከስ ኣብ ወንጌል ማቴዎስ ምዕራፍ 6 ቁጥሪ 33 ከም ዝብል መጀመርታ መንግስቱን ጽድቁን ድለዩ ካልእ ክወሰኸልኩም ይብለና። መንግስቱን ጽድቁን ዝድለየ ከዓ መጀመርታ እቲ መንግስቱን ጽድቁን ዝብል ቃል ክንሰማዕ ኣለና። ናብ ቅዱስ ቤተክርስቲያን ከና ምስ እግዚአብሔር ጊዜ ክህልወና ኣለዎ ማለት እዩ። ስለዚህ ናይ ግድን ናብ ቤተክርስቲያን ከና ቃል እግዚአብሔር ክንመሃር ኣለና። ካልእ ከዓ እንታይ ክብለኩም ደለ ኣብ ዝተፈላለዩ ዓድታት ክትህሉ ትኽእሉ ኢኹም ወይ ከዓ ቤተክርስቲያን ዘይብሉ ዓድታት ክትህሉ ትኽእሉ ኢኹም። እሱ ግን ኣብዚ ብሞባይል ክኸውን ይኽእል ብቲቪ ኣብ ካልእ ካብ ትውዕሉ ናይ ቃል እግዚአብሔር ከፊትኩም ክትመሃሩ ትኽእሉ ኢኹም። ብተወሳኺ ከዓ ቃል እግዚአብሔር ከኣንብቡ መጽሓፍታት ማለት እዩ። እዚ ኩሉ ክንገብር እግዚአብሔር ይሕግዘና። ወስብሐት ለእግዚአብሔር።